ኩሉ ነገር ዝጅምር ናይ ሓደ ቆልዓ ዘይእመንን ታራን ሕልሚ ኮይኑ እዩ። ዝተመነኻዮን ዝደለኻዮን ነገር ብዘይ መጠረሻ ናብ ሓቂ ክተምጸሉ እትኽእል ዓለም። ሕልሚ ናይዚ ንእሽተይ ቆልዓ ግን ኣብ መንጎ ብዙሓት ዓሌታት ዘይውዳእ ኲናት የልዕል። ንሓይላ መጠረሻ ዘይብሉ ኪዩብ እንትዋግኡ እውን ኩሉ ነገር ይበላሸ። ናብ ናይ ስቲቭ ዓለም እንቋዕ ብደሓን መጻኹም። ሎማዓንቲ ትምነይዎን እትሓትዎን ነበርኩም ዘ ማይንክራፍት ፊልም ሒዘልኩም መጽየ ኣለኹ። ካባኹም ዝሓቶ ነዚ ቪድዮ ላይክ ምባል፣ ንቻናልና ድማ ሳብስክራይብ ምግባር ጥራሕ እዩ። ክሳብ መወዳእታ ሰናይ ጻንሒት። ፊልምና ዝጅምር ስቲቭ ዝተባህለ ንእሽተይ ቆልዓ እናፋለጠና እዩ። ናይ መዓድን ኳዕታይ ናይ ምዃን ድማ ሓያል ድሌት ነይርዎ። ብዝነበሮ ፍቕርን ድሌትን ተላዒሉ ናብቲ መዓድን ዝኳዓተሉ ቦታ ይኸይድ። ኣብቲ ኣፍ ደገ ደው ኢሉ መዋሮ ሒዙ እናተጸበየ እንከሎ ግን ሓደ ዓብዪ ኣረጊት ሰብኣይ መጺኡ የፍርሖ እሞ ተመሊሱ ሃዲሙ ይኸይድ። ዓመታት ሓሊፎም ስቲቭ ዓብዪ ሰብኣይ ኮይኑ ንሪኦ። ካብኡ ሓሊፉ ግን እቲ ነዊሕ ጨጉሩ ቀስ ብቐስ ከም ዝስይብሎ የስተውዕል። ሕዚ እቲ ናይ ምኹዓት ሕልሙ ረሲዑ ናይ ሪዞርት ፕሮጀክት ንኢንቨስተራት ንምሽቃጥ ብዙሕ ኣኼባ እናገበረ ይጸንሕ። ይኹን ደኣ እምበር እቶም ኢንቨስተራት ኩላቶም እቲ ፕሮጀክቱ ምስ ረኣዩ ስሒቖሞ ይኸዱ። ስቲቭ እውን ኣብታ ሰዓት እንታይ እየ ዝገብር ኣለኹ? ህይወተይ ንምንታይ እየ ዘባኽን ኣለኹ? ኢሉ ንባዕሉ ምሕታት ይጅምር። ምኽንያቱ ናይ ሪዞርት ፕሮጀክት ንምሻጥ ምንም ኣይኾነሉን ነይሩ። እቲ መዓልቲ ንሱ ምስሑ እናበልዐ እንከሎ ብቑልዕነቱ መዓድን ንምእላሽ ምኹዓት ክንደየናይ የፍቅር ከም ዝነበረ የስታውስ። በቲ ስምዒት ኣቢሉ እውን ናብቲ ብህፃኑ ከይድዎ ዝነበረ መዓድን ዝኳዓተሉ ቦታ ተመሊሱ ይኸይድ። ግን ሕዚ እውን ዓመታት ዋላ ይሕለፍ እቲ ቅድሚ ሕጂ ዘመላጠጦ ዓብዪ ኣረጊት ሰብኣይ ኣብኣ እዩ እኒሀ። ግን ሕጂ ስቲቭ ብቐሊሉ ተስፋ ክቆርጽ ኣይተዳለየን። እናጎየ ኣሽኪዕዎ ናብቲ ውሽጢ በዓቲ ይኣቱ እሞ እቲ ካብ ብቑልዕነቱ ጀሚሩ ዝምነዮ ዝነበረ ንመዓድን ምኹዓት ይጅምር። ብዙሕ ከይጸንሐ እውን ኣብ ውሽጢ በልማዝ ዝተሰርሓ ኦርብና ኪዩብ ይረክብ። ክልቲኤን በበይነን ኣውጺኡ ከጣብቐን እንከሎ እውን ምንቅጥቃጥ ይጅምራ። ብቕድሚቱ እውን ሰማያዊ ነገር ዘለዎ ዝንሳፈፍ ማዕጾ ይኽፈት እሞ ናብ ውሽጢ ክኣቱ እንከሎ ኩሉ ነገር ብኣርባዕተ ኣንጎል ዝተሰርሐ ናይ ማይንክራፍት ዓለም ይረክብ። ስቲቭ ደው ኢሉ ነቲ ዓለም ከማዕድዮ እንከሎ ብጣዕሚ ደስ ይብሎ። እንታይ ዓይነት ዓለም ከም ዝረኸበን ከመይ ኢሉ ናብኡ ከም ዝበጽሕን እውን ንነብሱ ምሕታት ይጅምር። ኣብኡ እናተንቀሳቐሰን እናተጫወተን እንከሎ እውን ብሕልንኡ ጥራይ ዝሓሰቦ ነገር ክፈጥር ከም ዝኽእል የስተውዕል። ኢማጂን እናገበረ እውን መጫወቲ ዝኸውን ጣውላ ዝተሰርሐ ገዛ፣ ካብ ሓጭን ዝተሰርሐ ገዛን ካብ ኣልማዝ ዝተሰርሐ ገዛን ካልኦት ብዙሓት ነገራትን ይሰርሕ። ሃንደበት ግን ስቲቭ ብሕልንኡ ዝሰርሖም ነገራት እናተዘናግዐሎም እንከሎ ሓደ ዝተናደደ ገጅፍ ተኹላ ይመጾ። ስቲቭ ነቲ ተኹላ ምስ ረኣዮ ንእሽተይ ይፈርሕ። ግን ኣብ ጥቓ እግሩ ዝወደቐት ዓጽሚ ይርኢ እሞ ኣልዒሉ ነቲ ተኹላ ይህቦ። ካብቲ ሰዓት እሱ ንደሓር እውን ስቲቭን እቲ ተኹላን ዝፋተዩ ኣዕሩኽትን መሓዙትን ይኾኑ። ከምኡ ኢሉ እውን ስቲቭ ንዓመታት ዝኣክል ብዙሓት ፈጠራታት እናፈጠረ ስቲቭ ወርልድ ዝበሃል ወይም ናይ ስቲቭ ዓለም ኢሉ ዓብዪ ከተማ ይምስርት። እቲ ዝሰርሖ ዓለምን ዘዳልዮም ነገራትን ክርኢ እንከሎ ስቲቭ ብጣዕሚ ይሕጎስ። ግን ኣብ ውሽጡ ገለ ችግር እኒሀ። ምኽንያቱ ማዕረኡ ሕጉስ ኣይኮነን። እዚ ኩሉ ነገር ዋላ ከም ልቡ ይስራሓዮ ደኣ እምበር ከካፍሎ ወይ ዘርእዮ ወይም ዝድነቐሉ ሰብ ሓደ ክረክብ ኣይከኣለን። ንነብሱ እውን ንምንታይ ዓደይ ተመሊሰ ዘይከይድ ኢሉ ምሕታት ይጅምር። በዚ ድሌት እዚ ተመሊኡ ኣብቲ ናይ ማይንክራፍት ዓለም እናተንቀሳቐሰ እናኣለሸ እንከሎ እውን ከምታ ናብዚ ዘምጸቶ ዝበለት ማዕጾ ይረክብ። ግን እዛ ማዕጾ ናብቲ ዝነብረሉ ነበረ ዓለም ዘይኮነትስ ናብ ካሊእ እያ ትወስድ። ግን ስቲቭ ብኡ ኣቢሉ ናብ ዓለሙ ክምለስ እየ ኢሉ ተስፋ ስለ ዝገበረ ነጢሩ ናብ ውሽጢ ይኣቲ። ኣብኡ እውን ኔዘር ዝበሃል ዓለም ይረክብ። ኣብቲ ዓለም ብዙሓት መፍርሕቲ ቀይሕ ኣዒንቲ ዘለዎም ሓሳማታት እዮም ዝነብሩ። ስቲቭ ነዞም ሓሳማታት ፈሪሑ ደው ኢሉ እናጠመቶም እንከሎ ማልጉሻ ትበሃል ንግስቶም ብርሑቕ ኮይና ትጽውዖ። ማልጉሻ ቅድሚ ብዙሕ ዓመታት ከም ናይ ስቲቭ ብዙሕ ሕልሚ እዩ ነይርዋ። ብዙሓት ኣብ ሕልናኣ ዝነበሩ ነገራት ክትሰርሕ እያ ትምነ ነይራ። ግን ንሳ ከም ስቲቭ ሕልማ ክተግህድ ክትምኩር እንከላ ብዙሓት ሰባት እዮም ስሒቖምዋ። እቲ ሕልማ ንሱ እንከየጋሃደቶ ሕልሚ ኮይኑ ስለ ዝተረፈ እውን ናይ ካልኦት ሰባት ኩሉ ሕልሚ ክተጥፍእ እያ ትደሊ። እቲ ታሪኽ ሜልጉሻ ንእሸይ ቆልዓ እንከላ ኣብዚ ኔዘር ወርልድ ዝበሃል ዓለም ንእሸይ ናይ ታለንት ውድድር ነይሩ። ሜልጉሻ ክትወዳደር ክሪኤቲቭ ኮይና ናብቲ ቦታ ክትከይድ እንከላ ምንም ናይ ፈጠራ ነገር ስለ ዘይፍቶ ኩላቶም ይስሕቕዋ። ኣብዚ ኔዘር ዝበሃል ዓለም ምንም ናይ ፈጠራ ስራሕ ከም ዘየዋጽእ ምስ ፈለጠት እውን ብጣዕሚ ትናደድ። በዚ ምኽንያት እዚ እውን ኣብ ካሊእ ዓለም ዘሎ ናይ ፈጠራ ስራሓት ኩሉ ክተጥፍኦ እያ ትደሊ። ስቲቭ እዚ ፕላና እዚ ምስ ሰምዐ እታ ኪዩብን ኦርብን እንድሕር ደኣ ሒዛተን ናብቲ ናቱ ዓለምን ናብቲ ናይ ማይንክራፍት ዓለምን ከይዳ ኩሉ ክተጥፍኦ ከም ትኽእል ይርድኦ። ሜልጉሻ እውን እንከይደንጎየት ክልቲኤን ንኽህባ ትሓቶ። ኣበይ ኣለዋ ኢላ ተፈራርሖ እንከላ እውን ኣውፂኡ ነቲ ከልቢ ይህቦ እሞ ናብቲ ትኽክለኛ ዓለም ከይዱ ኣብቲ ትኽክለኛ ገዝኡ ንኽሓብኦ ይነግሮ። እቲ ከልቢ እውን ከምቲ ዝተባህሎ ካብቲ ማዕጾ ይወጽእ እሞ ናብቲ ትኽክለኛ ዓለም ከይዱ ናብ ናይ ስቲቭ ገዛ እናጎየ ብምኻድ ኣብ ትሕቲ ዓራቱ ይሓብኣ። ማልጉሻ እውን በቲ ኩነታት ብጣዕሚ ተናዲዳ ንስቲቭ ክተሳቕዮ ትሕዞ። ኣብዚ ሰዓት እቲ ምስሊ ይቕየር እሞ ሓደሽቲ ተዋሳእቲ እዚ ፊልም ንፋለጥ። ካልእ ግዜ ብኣክዋማን ኢና ንፈልጦ፣ ኣብዚ ግን ግሬግ ኢልና ኢና ክንጽውዖ። ግሬግ ኣብ ከተምኡ በዓል ጓሓፍ ተባሂሉ እውን እዩ ዝፍለጥ። ምኽንያቱ ብዙሓት ሰባት ዝጓሓፍዎም ነገራት እናገዝአ ደጊምካ ብምሻጥ ብጣዕሚ እዩ ፍሉጥ። ብልዕሊኡ ኣብ ናይ ኣርኬድ ጌም ብጣዕሚ ፍሉጥን ጎበዝን ብምዃኑ ህቡብ ተገይሩ እዩ ዝረአ። ከምኡ ስለ ዝኾነ እውን ናይ ኣርኬድ ጌም ድኳን ኣለዎ እንድሕር ኢልና ብዙሕ ዝገርም ነገር ኣይክኸውንን። ግሬግ ዝተረጋግዐ ጽቡቕን ሕጉስን ህይወት እዩ ዝነብር ነይሩ። ግን እዚ ንብዙሕ ኣይጸንሐን። ምኽንያቱ ሓንቲ ናይ ፖስታ ሰራሕተኛ መጽያ ዘይተጸብዮ መልእኽቲ ትህቦ። እቲ ፖስታ ከፊቱ እቲ ደብዳቤ ከንብብ እንከሎ ግሬግ ልቡ ይስበር። ምኽንያቱ እቲ ዝእወዶ ቅርሺ ኣብ ቀረባ ግዜ እንድሕር ዘይከፊሉ እቲ ድኳን ከም ዝምንጠልን ካብቲ ገዛ ከም ዝባረርን እዩ ተነጊርዎ። ግሬግ ተጨኒቑ እቲ ቅርሺ ካበይ ከም ዘምጽኦ እናሓሰበ እንከሎ ሓደ ዓርኩ ይድውለሉ እሞ ክገዝኦ ዝደሊ ዝተጓሓፈ ንብረት ከም ዘሎ ይነግሮ። ግሬግ መጀመርያ ብዙሕ ድሌት ኣይነበሮን፣ ግን እቲ ዓርኩ ኣብ ውሽጢ ናይ ካውንሰል ጌማት ኣለዉ፣ ምስቲ ካሊእ ጓሓፍ እንድሕር ደኣ ገዚእኻኒ ኣብ ድኳንካ ክተትርፈሉ ትኽእል ኢኻ ኢሉ የማኽሮ። ግሬግ እናሓሰበሉ ይጸንሕ። እቲ ጨረታ ክጅመር እንከሎ ግሬግ ብዙሕ ከይጸንሐ እታ ጌም ተኣማሚኑ ብዙሕ ቅርሺ የውጽእ። ኣብቲ ውሽጢ ገዛ ዝነበረ ኩሉ ዝተጓሓፈ ንብረት ብ900 ዶላር ይገዝኦ። ምኽንያቱ ኣዒንቱ ኣብታ ናይ ጌም ካሴት እዩ ወዲቑ ነይሩ። ብታ ካሴት ጥራይ ኣቢሉ ኩሉ ቅርሹ ከምልስ ተስፋ ነይርዎ። ቅርሹ ከፊሉ ናብቲ ውሽጢ ገዛ ይኣቱ እሞ እታ ሳንዱቕ ኣልዒሉ እቲ ንብረት ከውጽኦ እንከሎ ግን ናይ ጌም ካሴት ኣይረኸበን። ኣብ ክንድኡ ተወሳኺ ጓሓፍን እታ ኦርብን ኪዩብን ምስኡ ይወድቃ። ስቲቭ እዚ ብምርኣዩ ብጣዕሚ ይናደድ። ነቲ ዝሸጠሉ ዓርኩ እውን ተጻሪፍዎ ይኸይድ። ሓዘኑን ንደቱን ክሳርኡን ከይኣኽሎ ግን ኣብ መንገዲ እንከሎ መኪንኡ ተባላሽያ ጠጠው ትብል። እቲ ምስሊ ክቕየር እንከሎ ሄነርን ናታልያን ዝተባህሉ ክልተ ኣሕዋት ብመኪና እናኸዱ ንሪኦም። ብዘሕዝን መንገዲ እዞም ክልተ ኣሕዋት ኣዲኦም ብዘይተፈለጠ ምኽንያት ኣብ ቀረባ ግዜ እያ ሞይታ። ሓድሽ ህይወትን ሓድሽ ስራሕን ንምጅማር እውን ናብ ካሊእ ከተማ እናተጓዓዙ ይርከቡ። ኣብቲ ሓዳሽ ከተምኦም በጺሖም ናብቲ ሓድሽ ገዝኦም ክኸዱ እንከለዉ እውን ዶን ዝተባህለት ናይ ሪል ስቴት ደላላ ይረኽቡ። እቲ ገዛ ክርእይዎ ንውሽጢ ክኣትዩ እንከለዉ እውን ናይ ስቲቭ ናይ ቀደም ገዛ ምዃኑ ንርኢ። ሄነሪ ኣብቲ ሓድሽ ገዛ ኮፍ ምባል ስለ ዝደበሮ ብሳይክሉ ይወጽእ እሞ ናብቲ ከተማ ይኸይድ። እናኸደ እንከሎ ግን ናይ ግሬግ ናይ ጌም ድኳን ይሪኦ እሞ ካብ ሳይክሉ ወሪዱ ናብ ውሽጢ ይኣቲ። ንግሬግ ረኺብዎ ቁሩብተይ ከውግዑ እንከለዉ እውን ናይ ቀረባ መሓዙት ይኾኑ። ሄነሪ እውን ንትምህርቲ ከም ዝኸድሎ ነጊርዎ ንትምህርቲ ቤቱ ይኸይድ። ምስ ኣተየ እውን ናይቲ ትምህርቲ ቤት ዳይሬክተር ዝኾነት ማክለን ካብ ሕዚ ትምህርቲ ክጅምር ከም ዝኽእልን ችግር ከም ዘይብሉን ነጊራ ንክላስ ትሰዶ። ከምዚ ኢሉ እውን ሄነሪ ናብ ናይ ስእሊ ክላስ ይኸይድ እሞ እቲ መምህር ባናናን ኣራንሽን ንኽስእሉ ይነግሮም። ግን ሄነሪ ክስእል እንከሎ ነታ ባናና ሮኬት ኣጣቢቑ እዩ ስኢልላ። እቲ መምህር ነቲ ስእሊ ምስ ረኣዮ ግን ብዙሕ ሕጉስ ኣይነበረን። ንሄነሪ እውን ንምንታይ ከምዚ ጌርካ ስኢልካዮ ኢሉ ይሓቶ። እቶም ኣብቲ ክላስ ዝነበሩ ካልኦት ተምሃሮ ንሄነሪ እናሰሓቑን እናቐለዱን እውን ንምንታይ እዩ ከምኡ ጌርካ ስኢልካያ? ሳይንቲስት እየ ኢልካ ዲኻ ትሓስብ ኢሎም ይሓትዎ። ሄነሪ ግን ብቐልዶም ምንም ኣይሓፈረን። እወ ሳይንቲስት እየ ብምባል ኣብ ጥቕኡ ብዝነበሩ ንብረታት ኣኻኺቡ ንእሽተይ ሮኬት ይሰርሕ። ንኽምክሮ ሒዝዎ ንደገ ክወጽእ እንከሎ ግን ክልተ ረበሽቲ መማህርቱ ዝተወሰኑ ገመዳት ይቖርጹሉ። ሄነሪ ነቲ ሮኬት ክውልዖ እንከሎ እውን ንሰማይ ይኸይድ እሞ ኣብ ጥቕኡ ናብ ዝነበረ ፋብሪካ ይዓልብ። እቲ ፋብሪካ ግን ካሊእ ዘይኮነስ ሓፍቱ ናታልያ ትሰርሐሉ ፋብሪካ እዩ። ዳይሬክተሩ ማክለን እውን በቲ ጉዳይ ብጣዕሚ ትናደድ እሞ ንሄነሪ ናብ ኦፊሳ ጸዊዓ ዋሕስ ንኽጽውዕ ትነግሮ። ሄነሪ ሕጂ ኣብ ዓብዪ ችግር እዩ እኒሀ። ሓፍቲ ናታልያ ተጸዊዕዋ ንገዛ ምስ ተመለሰ እውን እዩ ችግር ክኣቲ። ኣብታ ሰዓት ንሳ እውን ድንቂ ሓሳብ ትመጸሉ። ናብ ግሬግ ደዊሉ ዋሕሱ ንክኾነሉ ምጽዋዕ። ብዙሕ ከይደንጎየ እውን ንማክለን ንዋሕሱ ከም ዝድውል ነጊርዋ ይወጽእ እሞ ናብ ግሬግ ይድውለሉ። ግሬግ እቲ ጉዳይ ክሰምዕ እንከሎ ንምንታይ እየ ንዓኻ ኢለ ንትምህርቲ ቤት ዝመጽእ ኢሉ ይሓቶ። ሄነሪ እውን ኣብ ጁባይ 26 ዶላር እኒኦኒ፣ እንድሕር መጺኻ ናትካ ክኾና ይኽእላ እየን ምስ በሎ ግሬግ ብሓዘን ተመሊኡ ቅርሺ ብጣዕሚ ስለ ዘድለዮ ፍቓደኛ ኮይኑ ናብ ትምህርቲ ቤት ይመጽእ። ግሬግ ንሄነሪ ክወሓስ ብመኪንኡ ገይሩ ናብ ትምህርቲ ቤት ክመጽእ እንከሎ እታ ዳይሬክተር ትሪኦ እሞ ንስኻ በዓል ጓሓፍ ኢኻ ሓቀይ ኢላ ምስ ሓተተቶ ግሬግ እወ ኢሉ ይምልሰላ። ማክለን እውን ብጣዕሚ ተደኒቓ ምንም ችግር ከም ዘይብሉ ነጊራ ንሄነሪ ምስኡ ትሰዶ። ናብ ድኳኖም ምስ ተመለሱ ሄነሪ እናተንቀሳቐሰ እንከሎ እታ ኦርብን እታ ኪዩብን ጥቓ ንጥቓ ተቐሚጠን ይርእየን። ንግሬግ እንታይ ከም ዝኾና ክሓቶ እንከሎ ግሬግ ምንም ከም ዘይፈልጥ እዩ ነጊርዎ። ኣብ ቀረባ ግዜ ምስ ካልኦት ጓሓፍ ዝገዛእክዎን ኣብኡ ከም ዘቕመጥክዎንን ጥራሕ እየ ዝፈልጥ ኢሉ ይምልሰሉ። ኣብ ጥቓ እዘን ክልተ ነገር ግን ንእሽተይ ዝተጻሓፈት መልእኽቲ እኒሃ። እታ መልእኽቲ እዘን ክልተ ነገራት ከይተጣብቕወን፣ እንድሕር ኣጣቢቕኩመን ዘይትጽበይዎ ሕማቕ ነገር እዩ ክገጥም ዝብል እዩ። ግን ሄነሪ እቲ መጠንቀቕታ ብደንቢ ገይሩ ከይሰምዐ እታ ኪዩብ ናብቲ ኦርብ የእትያ። ሃንደበት እውን እታ ኦርብ እናተንቀጥቀጠት ናብ ሓደ ኣንፈት ንኽልቲኦም ስሒባ ተእትዮም። በቲ ወገን ናታልያ ሓዋ ካብ ትምህርቲ ቤት ካብ ዘይምለስ ነዊሕ ስለ ዝገበረ ብጣዕሚ ትጭነቕ። ብተደጋጋሚ ንነዊሕ ግዜ እናደወለትሉ ጸኒሓ፣ ግን ስልኩ ኣየልዕልን ዘሎ። ንዶር ምስ ረኸበታ እውን ሓዋ ከም ዝጠፍአን ብጣዕሚ ከም ዝተጨነቐትሉን ክትረኽቦ ከም ዘይከኣለትን ትነግራ። ዶን እውን ሓቂ መከታተሊ ቦርስኡ ኣለኪ፣ እስኪ በይ ከም ዘሎ ብGPS ጌርኪ ርኣዪ ትብላ። ናታልያ እውን እታ ስልኪ ከፊታ ናበይ ገጽ ከም ዝኸድሎ ክትርኢ እንከላ፣ ንሱን ግሬግን ብሓደ ናታልያ ናብ ዝበሃል መዓድን ናብ ዝኳዓተሉ እምባ ከም ዝኸዱ ኣለዉ ይፈልጥ። እቲ እምባ ንሱ ስቲቭ መጀመርያ ዝኸዶ መዓድን ዝኳዓተሉ በዓቲ እዩ። ናታልያን ዶንን እውን ተጨኒቐን እንታይ ክገብሩ ናብኡ ከም ዝኸዱ ንኽፈልጣ ስሒበንኦም ይኸዳ። ኣርባዕቲኦም ናብቲ ቦታ ክበጽሑ እንከለዉ ዝንሳፈፍ ሰማያዊ ማዕጾ ከም ዘሎ ይርእዩ። ናታልያን ዶንን ኣብኡ ቅድሚ ምብጽሐን ግን ሄነሪን ግሪግን ኣትዮም ይጸንሕወን። ናታልያ ሓዋ እንታይ ከም ዝኾነ ክትፈልጥ ስለ ዝደለየት እንከይሓሰበሉ ናብቲ ማዕጾ ትኣቲ። ካብ ዝወደቕሉ ክትስኡ እንከለዉ እውን ከምቲ ቅድሚ ሕጂ ስቲቭ ዝረኸቦ ናይ ማይንክራፍት ዓለም እናረኣዩ ይትስኡ። ንሳቶም ተደኒቖም ነቲ ዓለም እናጠመቱ እንከለዉ ኣብኡ ዝነብር ሓደ ሰብኣይ ኣብኦም ተሓቢኡ በቲ ማዕጾ እናኣተዩ እናረኣዮም ይጸንሕ። ንሳቶም ምስ ከዱ እውን እንታይ ከም ዘሎ ንምርኣይ ናብቲ ማዕጾ ይኣቲ። ናብቲ ትኽክለኛ ዓለም ክመጽእ እንከሎ እውን ብዝረኣዮ ነገር ብጣዕሚ ይድነቕ። እቲ ምሸት ንሱ እናተንቀሳቐሰ እንከሎ ናይ ሕጊ ትራፊክ ስለ ዘይፈልጥ መኪና ይግጨ። እታ መኪና ዝገጨየቶ ሰብ ግን ካሊእ ዘይኮነትስ ዳይሬክተር ማክለን እያ። ንመን ከም ዝገጨየት ክትርኢ ካብ መኪና ክትወርድ እንከላ እውን ነዚ ፍሉይ መልክዕ ዘለዎ ሰብኣይ ትሪኦ። ብዝገርም ኩነታት እውን ክትፈትዮ ትጅምር። በቲ ወገን ኣብቲ ናይ ማይንክራፍት ዓለም ሃንደበት ይጽልምት እሞ ዞምብን ኣዕጽምቲ ዝመስሉ ፍጡራትን በቲ ጽላሎት ምንቅስቓስ ይጅምሩ። ገሊኦም ሓዊ ዝነደደ ፍላጻ እናተኮሱሎም፣ ገሊኦም ከዓ ብእግሮም እናጓየዎም እውን ብዙሓት ይስዕብዎም። ብድንጋጸ ናብትን ናብትን እናጎዩ እንከለዉ እውን ግሬግ እንከይፈለጠ ናብ ጉድጓድ ይኣቲ። በቲ ወገን ሄነሪ ንድሕሪት እናረኣየ ክጎይ እንከሎ ናብኦም ይጋጨ እሞ እታ ኪዩብ ካብታ ኦርብ ትወጽእ። እታ ዝወቕዓ ኦም እውን ናብ ንእሽተይ ኪዩብ ከም ዝተቐየረት ይርኢ። ንሱ እውን ከምቲ ስቲቭ ዝገበሮ ብሓሳቡ ዝደለዮ ነገር ክሰርሕ ከም ዝኽእል ምጥርጣር ይጅምር። ግን ገና ኣይፈለጠን። ግን ከይጸንሐ ብዙሓት ኪዩባት ብኢዱ ምስራሕ ይጅምር። ግሬግ ካብቲ ዝወደቐሉ ጉድጓድ ክወጽእ እንከሎ ሓደ መፍርሒ ነገር ብድሕሪቱ ይንቀሳቐስ። ግሬግ እውን ተደኒቑ ነቲ ዘፍርሕ ነገር ሰላም ዶ ክብሎ እንከሎ ደንጊጹ ይትኮስ። እናጎየ እንከሎ እውን እታ ኦርብ ኣብ መሬት ወዲቓ ይሪኣ። ኣልዒሉ እናረኣያ እንከሎ ግን ሓደ ዞምቢ ብፍላጻ ተኩሱ ይወቕዓ እሞ ኣብ መሬት ክትወድቕ እንከላ ትስበር። ግሬግ እውን እታ ዝተረፈት ኪዩብ ኣልዒሉ ናብቲ ሄነሪ ዝሰርሖ ቤት መንግስቲ እናጎየ ይኣቲ። ናብ ውሽጢ ምስ ኣተየ እውን ብዙሓት ዛምብታትን ኣዕጽምቲ ዝመስሉ ፍጡራትን ነቲ ቤተ መንግስቶም ይኸብዎ። ኣብ ላዕለዋይ ደብሪ ኩላቶም ኣብ ሓንቲ ጸግዒ ተኣኪቦም እናፈርሑ እንከለዉ ግን እቶም ዛምብታት ይመጽዎም። ግን ሃንደበት በዚ መጺኡ እንከይበልዎ ስቲቭ ይመጽእ እሞ ንኹሎም እቶም ዛምብታት የጥቅዖም። ሓደ ብሓደ እናወድኦም እንከሎ እውን ሃንደበት ጸሓይ ትወጽእ እሞ ንኹላቶም ዛምብታት ተቃጽሎም። ስቲቭ እውን ሓንቲ ቃል ክዛረቡ ከይፈቐደሎም፣ "መን ኢኹም? ካበይ ከ መጺኹም? ከልበይ ከ በይ ኣሎ?" ኢሉ ድማ ብተኸታታሊ ይሓቶም። ስቲቭ እዚ ኩሉ ዋላ ይሕተት ደኣ እምበር ልዕሊ ኩሉ ዘገረሞ ነገር እታ ኦርብ እንታይ ክገብሩ ሒዞማ ከም ዝመጹ እዩ። ግሬግ እውን እዛ ኪዩብ ረኺብናያ ኣብ ሓደ ቦታ ማዕጾ ምስ ረኣና እውን ናብ ውሽጢ ኣቲና ድሕሪኡ ዝበጽሕና ኢሉ ንስቲቭ ይነግሮ። ዶን እውን ቁሩብተይ ምስ ሓሰበት እንድሕር ደኣ ከምኡ ኢልና ኣቲና ከምኡ ኢልና ክንወጽእ ንኽእል ኢና ኢላ ንኹላቶም ትነግሮም። ሄነሪ ግን ዝኸውን ነገር ከም ዘይኮኑ ተረዲእዎ እኒሀ። ምኽንያቱ እታ ኦርብ ፍርቃ ተሰይራ እያ። ክልቲኤን ብሓደ ተዘይተጣሚረን እውን ከውጽኦም ኣይኽእላን። ስቲቭ እዚ ምስ ሰምዐ ብጣዕሚ ይናደድ። ሕጂ ካልኣይቲ ኦርብ ንረኽበላ ሓንቲ መንገዲ ጥራሕ እያ ዘለትና። ንሱ እውን ካብ ውሽጢ ናይ ውድለን ቤት መንግስቲ እዩ። ናብቲ ቤተ መንግስቲ ዝኸይድ ኩሉ ናይ ሞት ትምኒት ዘለዎ ጥራሕ እዩ። ግን ከዓ ንሳ ተዘየምጺእናያ ንገዛና ክንምለስ ኣይንኽእልን። እዚ ምስ ሰምዑ ግን እንታይ ደኣ እሞ ንጽበ ኣለና፣ ንኺድ ነምጽኣያ ይበሃሉ። ጉዕዞ ጀሚሮም ኣብታ ስቲቭ ዝሰርሓ ከተማ ክበጽሑ እንከለዉ ክንደየናይ ዝኣክል ብዙሕ ነገር ከም ዝሰርሐ የስተውዕሉ። ብዙሕ ዝኹርዐሉን ዘሐብኖን ነገር እናርኣዮ እውን ደርፊ ንኽሰምዑ ይጋብዞም። በቲ ወገን ኣብቲ ኔዘር ዝበሃል ዓለም ማልዱሻ ብጣዕሚ እያ ተናዲዳ እኒኣ። ንሓደ ሓሰማ እውን ፍልይ ዝበለ ኬሚካል ትህቦ እሞ ንሱ ምስ ሰተየ እታ ኪዩብ ንኸምጸላ ትልእኾ። በቲ ወገን ኣብ ናይ ስቲቭ ዓዲ ገዝኡን ዝነብረሉን ቦታ ምስ ኣርኣዮም ብዙሕ ነገር ዝሰርሐላ ጠረጴዛ ንኽሪኡ ናብ ውሽጢ ክፍሊ የእትዮም። ከምኡ ኣቢሉ እውን ዝተፈላለየ መዓድናት ኣብታ ጠረጴዛ ኣቕሚጦም ሓንቲ ግዜ ብመደሻ እንድሕር ደኣ ወቒዖሞ ዝደለይዎ ነገር ክሰርሑ ከም ዝኽእሉ ነጊሩ ካራ ብምስርሑ ንኹላቶም ክድነቑ ይገብሮም። ግሬግ እዚ ብምርኣዩ ብጣዕሚ ይቐንእ፣ ምኽንያቱ ኣብ ህይወቱ ዝሕበነሉ ነገር ጌም ምጭዋት ጥራሕ እዩ ነይሩ። ግን ኣብዚ ጌም ኣትዩ ምንም ጎበዝ ክኸውን ኣይከኣለን። በቲ ወገን ሄነሪ ንስቲቭ እናፈትዮን እናተደነቐሉን ይመጽእ። ንሱ እውን ክሰርሖ ዝደልዮ ነገር ከም ዘለዎ ነጊሩ ዝተፈላለየ ነገራት ኣብታ ጠረጴዛ የቐምጥ እሞ ሓንቲ ግዜ ብመደሻ ምስ ወቕዐን ጥሩምባ ዝመስል ኣፍ ዘለዎ ሽጉጥ ይሰርሕ። በቲ ወገን ናታልያን ዶንን ናብቲ ጣብያ ይኸዳ እሞ ናብ ናይ ውድለን ቤት መንግስቲ ዝወስድ ካርታ እንድሕር ሃልዩ ይእልሻ። ንኽገዝእዋ ኩሉ ምድላዮም ወዲኦም እንከለዉ ግን እቶም ካብ ኔዘርላንድ ዝመጹ ሓሰማታት ወዲያው መጥቃዕቲ ይጅምሩ። እናሃደሙ እንከለዉ እውን በጋጣሚ ናብቲ ናይ ውድለን ቤት መንግስቲ ዘለዎ ቦታ ይቐርቡ። ግን ዓብዩ ሽንጥሮ እኒ። እቲ ሽንጥሮ ብዙሕ ወርቅን ማዕድናትን ዝርከበሉ እዩ። ሕዚ ተዘይሸጊሮም እውን ናብቲ ቤተ መንግስቲ ፈጺሞም ኣይክበጽሑን። ብዝኾነ መንፈሪ መሳርሒ ገይሮም እናነፈሩ ከምልጡ ክምክሩ እንከለዉ እቶም ሓሰማታት እውን ብድሕሪቶም ብዘንፍር መሳርሒ ይስዕብዎም። ናብ ውሽጢ ሓደ በዓቲ ምስ ኣተዩ ሓንቲ ዓረብያ ይረኽቡ እሞ ናብ ልዕሊኣ ተሰቒሎም ካብቶም ሓሰማ ከምልጡ ይምክሩ። ስቲቭ እውን እንድሕር እታ ቀያሕ ኪዩብ ቀልጢፎም ነኺኦምዋ ብፍጥነት ክጓዓዙ ከም ዝኽእሉ ይነግሮም እሞ ምስ ነኽእዋ እንከይደንጎዩ ካብቲ በዓቲ ይወጹ። ብድሕሪቶም እቲ ዝነበሩሉ በዓቲ ስለ ዝተፈንጀረ ኣብኡ ዝነበሩ ሓሰማታት ኩሎም ይሞቱ። እቲ ኣፍ ደገ ቤት መንግስቲ ምስ በጽሑ እውን ረእይዎ፣ ክንሪኣ እንከለና ቀላል እያ ትመስል፣ ግን ብዘይ ፕላን ክንኣቲ ኣይንኽእልን፣ ብጣዕሚ ሓደገኛ ኢሉ ፕላን ንኸውጽኡ የዳልዮም። ናብቲ ቤት መንግስቲ ክኣትዩ እንከለዉ ዝገጥምዎም ነገራት እውን ሓደ ብሓደ የረድኦም። ኣብ ቀዳማይ ደብሪ እቲ ጠቋማይ ክረኽቡ እዮም። ኣብ ካልኣይ ደብሪ ድማ እቲ ሓሳዊ። ኣብ ሳልሳይ ደብሪ ግን እቲ ካብ ኩላቶም ዝኸፍአን ዝሓየለን ቀታላይ። ናብ ኣዒንቱ እንድሕር ርኢኻ ዘየለ ነገራት እናርአየ ዘለኣለምካ ደው ኣቢሉ እዩ ዝቐትለካ። ኣብ ውሽጢ ዝጽበዮም ነገራት ብደንቢ ገይሮም ምስ ፈለጡ ናብቲ ቤተ መንግስቲ ቀስ ኢሎም ይኸዱ። በቲ ወገን ናታልያን ዶንን እናሃደማ ኣብቲ ጫካ ይጠፍኣ እሞ በበይ ገይረን ንስቲቭን ሄነርን ከም ዝረኽብኦም ይጭነቓ። ኣብታ ሰከንድ ንሳ ግን ናይ ስቲቭ ተኹላ ብድሕሪተን ቀስ ኢሉ ይመጽእ። ናታልያ ስቲቭ ብዛዕባ ተኹላ ክሓተን እንከሎ ስለ ዘስታወሰት ናቱ እዩ ዝኸውን ኢላ ትጠራጠር። ኣብ እግራ ዝወደቐት ዓጽሚ ትረክብ እሞ ከምቲ ስቲቭ ዝገበሮ ኣልዒላ ነቲ ተኹላ ትህቦ። ከም ዝፈተየን ርግጸኛታት ምስ ኮና ናብ ስቲቭ ንኽወስደን ይነግርኦ እሞ እናሰዓብኦ ደድሕሪኡ ይኸዳ። በቲ ወገን ስቲቭ እና ግሬግ ሙዚቃ እናወቕዑ ናብቲ ቤተ መንግስቲ ብሓደ ይኣትዩ። ዓው ኢሎም ብዙሕ ድምጺ ክፈጥሩ እንከለዉ እውን ትኹረቶም ክሰርቅዎም ዝደለዩ እዩ ዝመስል። ምኽንያቱ ሄነሪ ኣሽኪዕዎም ናብቲ ካልኣይ ደብሪ ደይቡ ነይሩ። ግን ኣብኡ ምስ በጽሐ እቲ ሓሳዊ ይሪኦ እሞ ከም ዝረኣዮ ንኹላቶም ይነግሮም። ግን እቶም ሓለይቲ ንኸይሰምዕዎ ስቲቭ እና ግሬግ ብታሕቲ ኮይኖም ናቱ ድምጺ ይሽፍንዎ። እናጎየ እውን ናብቲ ሳልሳይ ደብሪ ይኣቲ። ኣብኡ ምስ ኣተየ ብዙሕ ሰንዱቓት ይረክብ። ኣብ ውሽጢ ጋሻ፣ ዳይመንድ፣ ካልኦት ብዙሓት ነገራት። ግን እታ ዝደልያ ነበረት ነገር ኣብኡ ኣይነበረትን። ድሕሪ ብዙሕ ምእላሽ ኣብ ትሕቲ መስኮት ኣብ ዝተቐመጠት ሳንዱቕ ይኸፍት እሞ እታ ዝደልያ ነበረ ኦርብ ተቐሚጣ ትጸንሖ። ከልዕላ እንከሎ እውን ናይ መሬት ኦርብ ዝብል ጽሑፍ ከም ዘለዋ የረጋግጽ። እታ ኦርብ ኣልዒሉ ኣብ ቦርስኡ ምስ ኣእተያ ግን እቲ ቀታላይ ሰብኣይ ብድሕሪቱ ይመጽእ። ሄነሪ ስቲቭ እንታይ ከም ዝበሎ ረሲዑ ነቲ ቀታላይ ኣብ ኣዒንቱ ይጥምቶ። ንሱ እውን ዝተፈላለዩ ገጻትን ስቲቭ፣ ግሬግ፣ ካልኦትን መሲሉ እናመጸ ይሽውዶ። ሓፍቱ ምስ ረኣየ ግን ስቲቭ ዝበሎ ሽዑ ትዝ ይብሎ እሞ ናብ ዓይኑ ምጥማት ይገድፎ። ኣብኡ ዝጸንሖ ፋስ ኣልዒሉ እውን ነቲ ቀታላይ ብተደጋጋሚ ይቐጥቅጦ እሞ ናብ ንእሽተይ ክቢ ነገር ይቕየር። ብኡ ኣቢሉ እውን ናይቱ ሓይሊ ክጥቀም ከም ዝኽእል ይፈልጥ። በቲ ወገን እቶም ሓበርቲ ዘብዐኛታት ንስቲቭ እና ግሬግ ኣሲሮም ናብ ነጻ ትግል ምስ ሓደ ሓጺር ዞምብን ደርሆን እናበኣስዎም ይጸንሑ። ክረኣዩ እንከለዉ ቀለልትን መሳኪንን ዋላ ይምሰሉ ደኣ እምበር ብጣዕሚ እዮም ሓደገኛታት። በቲ ወገን ሄነሪ እቲ ህንጻ ሓደ ብሓደ እናፍረሰ ናብቲ ንሶም ነበርዎ ጸዲፉ ይኣቲ። ኣብኡ ምስ በጽሐ ግን ስቲቭ እና ግሬግ ነቲ ዞምብን ደርሆን ከም ዝሰዓርዎም ይፈልጥ። እታ ኦርብ ስለ ዝሓዝዋ ካብቲ ቤተ መንግስቲ ክሃድሙ እናጎዩ ይወጹ። ግን ብዙሕ ከይረሓቑ ሜልዱሻ ኣብቲ ድልድል ብዝነፍር ነገር ተንጠልጢላ ትጸንሖም። እታ ኪዩብ እንድሕር ዝኣ ዘይሂቦማ ከም ትቐትሎም ተፈራርሖም። ግን ንሳቶም በላሕቲ ጸኒሖም ናብቶም ብጎኒ ነበሩ ናይ ባዕላ ዝንሳፈፉ ጓንትታት ይስቀሉ። ኣኳማን ግን ማዕረኦም ፈጣንን ዕድለኛን ኣይነበረን። ነቶም ካልኦት ንኽኸዱን ባዕሉ ከም ዘርክቦምን ነጊሩ ድማ ምስቶም ቦምብ ዝሓዙ ሓሰማታት ምብኣስ ይጅምር። እታ ኪዩብ ግን ምስኡ ስለ ዝነበረት ሜልጉሻ ኣስማታ ተጠቒማ ትምንጥሎ። ሃንደበት ኣብቲ ድልድል ሓያል ቦምብ ይትኮስ እሞ እቲ ንፋስ ኣርሒቑ ይደፍኦም። ምስኦም ተጋጭዮም እውን ኣብ ዘይፈልጥዎ ቦታ ጸዲፎም ውንኦም ይስሕቱ። ደጊሞም ነቒሖም ኣዒንቶም ክኸፍቱ እንከለዉ ዶን እና ናታልያ ከም ዝረኸብኦምን ናብ መጽለሊ ቦታ ከም ዝወሰድኦምን ይፈልጡ። በቲ ወገን ሜልጉሻ እታ ኪዩብ ስለ ዝወሰደትሎም እቲ ትሓስቦ ነበረት ማዕጾ ንኽትከፍት ናብ ሓደ ነዊሕ ህንጻ እታ ኪዩብ ሒዛ ትኸይድ። ክትከፍታ እንከላ እውን ካብቲ ናይ ነዘር ዓለም ብዙሓት ሓሰማታት ሰራዊት ናብኡ ተምጽእ። ስቲቭ እውን ካብቲ ኩነታት መውጽኢ መንገዲ ጥራይ ዘይኮኑስ ነቲ ዓለም ንሱ እውን ነጻ መግበሪ መንገዲ ክፈጥሩ ከም ዘለዎም ይነግሮም። ሄነሪ ኣይረን ጎለን ዝተባህለ ነገር ይፈጥር እሞ ናይ ባዕልቶም ሰራዊት ምፍራይ ይጅምሩ። ኣብ መንጎኦምን ኣብ መንጎቶም ሓሰማታትን እውን ሓያል ቃልሲ ይጅመር። ስቲቭ ብዳይመንድ ዝተሰርሐ ክዳውንቲ ተኸዲኑ ማልጉሻ ክገጥም ይኸይድ። ማልጉሻ ግን ብጣዕሚ ሓያል ስለ ዝነበረት ብዕንጨይታ ሓንቲ ግዜ ጥራይ ወቒዓ ነቲ ተኸዲንዎ ነበረ መከላኸሊ ተፍርሶ። በቲ ወገን ሄነሪ እታ ኪዩብ ንምምጻእ እናጎየ ናብቲ ነዊሕ ህንጻ ይኸይድ። ናብታ ዝሰርሓ ሽጉጥ ናይቲ ቀታላይ ክቢ ነገር የእትያ እሞ ናብቲ ላዕሊ ይድርብያ። በቲ ናቱ ኣስማት ኣቢሉ እውን ኣብ ሰከንዳት ናብ ጫፍ እቲ ህንጻ ይስቀል። ግን እታ ኪዩብ ገና እንከይሓዛ እቶም ብታሕቲ ዝነበሩ ሓሰማታት ብዝኾነ ነገር ተኩሶም የጽድፍዎ። ግን እናጸደፈ እንከሎ ኣክዋማን ወይ ግሬግ ብዝንሳፈፍ ነገር ይመጽእ እሞ ንሄነሪ የድሕኖ። ደሓር እውን ካሊእ ትንሳፈፍ ነበረት ነገር ናብቲ ህንጻ የጋጭ እሞ እቲ ህንጻ ብምሉኡ ክፍንጀር እንከሎ እታ ኪዩብ ነጢራ ናብ መሬት ትወድቕ። ብኡ ኣቢሎም እውን ኣብ መሬት ዝነበሩ ናይ ማልጉሻ ኩሎም ሰራዊታት ሓደ ብሓደ ይሞቱ። ስቲቭ እውን ብዙሕ ከይጸንሐ ንማልጉሻ ይስዕራ። ድሕሪ ዝተወሰኑ ሰዓታት ናብ ገዝኦም ዝመልሶም ዓብዪ ማዕጾ ይሰርሑ እሞ ንዓለሞም ይምለሱ። ናብ ናይ ሰባት ዓለም ተመሊሶም ከም ሃገሮም ታራ ህይወት እናነበሩ እናረኣናዮም እውን ፊልምና ይውዳእ። ፈቲኹምዎ ትኮኑ ተስፋ ይገብር። ንቻናልና ሓደሽቲ ተኾይንኩም ሳብስክራይብ፣ እዚ ቪድዮ ድማ ላይክ በሉ። ሓሳብ ርእይቶኹም ኣብ ኮመንት ምግዳፍ ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።